ሰላም ሰላም ክቡራን ክቡራትን ናይዛ ዩቲዩብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልክዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ንጽንሑ። ፕሬዚዳንት ኤርትራ ኢሳያስ ኣፈወርቂ ኣብ ዝተረኽቡሉ ኣብ ኣስመራ ብጽኑዕ ተመኺሩ። ኢሳያስ ብሓደ ጽኑዕ ዓርኮም ተጠሊሞም ክኾኑ ከለዉ፣ ሕጂ ድማ ሓድሽ ዓርኪ ሒዞም ብግልጺ ተራእዮም። ኤርትራ ኣብ ውሽጢ ሓደ ሰሙን ንራብዓይ ግዜ ንኢትዮጵያ ዝምልከት ከቢድ ክሲ ኣቕሪባ። ንኣዘዝቲ ሰራዊት ኢትዮጵያ ከምኡውን ላዕለዎት ሰበ ስልጣናት መንግስቲ ብርቱዕ ወቐሳ ኣቕሪባ ኣላ። ህወሓት ካብ ዝሓለፉ ሰሙናት ኣብ ኣላማጣ ዝለኣኾም ዕጡቓት ዝኸፈትዎ ተኹሲ ዝርዝር ሓበሬታ ወፂኡ። እቲ ለውጢ ተኹሲ ክሳብ ፌደራላውን ሓይልታት ጸጥታ በፂሑ፣ ሰራዊት ምክልኻል እውን ጣልቃ ዝኣተወሉ ምዃኑ ተፈሊጡ። ምስ ሰንደቕ ዓላማ ብዝተኣሳሰረ ናይ ባንዴራ ዕግርግር እውን ከም ዝነበረ ተገሊጹ። ዝርዝሩ ሒዝናዮ ኣለና። ግድብ ህዳሴ ኣብ መንጎ እቶም ጀነራላት ፍልልይ ፈጢሩ፣ ሓደ ኮይኑ ምጽናዕ ኣይተኻእለን። እቲ ፍልልይ ንግብጺ እውን ሓድሽ ፖለቲካዊ ሒዙ መጺኡ ኣሎ። ብዛዕባ ዝገርም ፍጻመ ዝምልከት ዝርዝራዊ ሓበሬታ ኣለና። ኣብ ውሽጢ ህውከት ትሓልፍ ካብ ዘላ ኔፓል ንዓለም ዘገርም ፍጻመ ተራእዩ። ብዓመጽቲ ተኸቢቦም ዝነበሩ ሰበ ስልጣን እታ ሃገር ከም ኣየር ወለድ ብሄሊኮፕተር ብገመድን ተንጠላጢሎም ምምላጦም ኣዘራራቢ ኮይኑ ኣሎ። ነቲ ዘገርም ፍጻመ ክንርኢ ኢና። ቅትለት ናይቲ ኣሜሪካዊ ፖለቲከኛ ኣክቲቪስትን ቻርሊ ከርክ ኣዘራራብነቱ ቀጺሉ ኣሎ። FBI ብቅትለት ቻርሊ ከርክ ተጠርጠርቲ ዝኾኑ ፎቶ ኣቃሊዑ ኣሎ። እዚ ተጠርጣሪ ክተሓዝ ሓበሬታ ንዝህብ ሰብ ድማ ናይ 100,000 ዶላር ሽልማት ኣዳልየ ኣለኹ ኢሉ። ብዛዕባ እዝን ካልኦት ሓበሬታታት ኣለዉ። ክሳብ መወዳእታ ምሳና ጽንሑ። እንፍንዎም ዕለታዊ ፍሉጣት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር እውን ኣይትርስዑ። ኢሳያስ ሓድሽ መሻርኽቲ ሒዞም መጺኦም። ፕሬዚዳንት ኤርትራ ኢሳያስ ኣፈወርቂ መሻርኽቲ ቀይሮም። ኣብ መንጎ ኢትዮጵያን ሶማልን ዝተፈጠረ ውጥረት ስዒቡ ንፕሬዚዳንት ሶማል ሓሰን ሼክ መሓመድ ሒዞም ዝነበሩ ኢሳያስ ኣብዚ እዋን እዚ ድማ ንሓሰን ሼክ መሓመድ ገዲፎም ገጾም ናብ ሓድሽ ፖለቲካ ኣዚሮም። እዚ ሰብ እዚ ቀጻሊ ፕሬዚዳንት ሶማልያ ክኸውን እዩ ተባሂሉ ከም ዝግመት ብዙሓት ጸብጻባት የመልክቱ ኣለዉ። ኣብ እዋን ውጥረት ኢትዮ ሶማልን ናብ ኣስመራ ኣዘውቲሮም ዝኸዱ ዝነበሩ ፕሬዚዳንት ሶማል ሓሰን ሼክ መሓመድ ንኣስመራ ገዲፎም ናብ 4 ኪሎ ምዝንባሎም ኢሳያስ ቀጺሎም ንሶማል ክመርሑ እዮም ተባሂሉ ምስ ዝግመቱ ቀዳማይ ሚኒስተር ዓብዱል ፋራሕ ሸረዲን ኣብ ኣስመራ ተዘራሪቦም። ፍሉጥ ነጋዳይ፣ ብሞያኡ ኢኮኖሚስት፣ ከምኡ እውን ሓያል በሰልን ፖለቲከኛ ምዃኑ ዝንገረሉ እዚ ሰብ እዚ ብኸመይ ኣገባብ ናብ ኣስመራ ኣትዩ ከም ዝተዘራረበ ግን ንጹር ኣይኮነን። ምስ ኣስመራ ካይሮን ብምሕዝነት ፈጢሮም ዝነበሩ ፕሬዚዳንት ሶማል ሓሰን ሼክ መሓመድ ካብዚ ጉጅለ እዚ ብምውጻእ ኣብ መመረቕታ ስነ ስርዓት ግድብ ህዳሴ ኣብ ዝተረኸብሉ ድሕሪኡ መወዳድርቶም ዝኾኑን ቀጺሎም እውን ንሶማል ክመርሑ እዮም ተባሂሉ ዝሕሰቡን ዓብዱል ፋራሕ ሸረዲን ኣብ ኣስመራ ምርካቦም ብዙሕ ኣዘራራቢ ኮይኑ ኣሎ። ብብዝሒ ኣብ መራኸቢ ሓፋሽ ዝረኣዩ ፕሬዚዳንት ኤርትራ ኢሳያስ ኣፈወርቂ ስእሊ ተታሒዞም ኣብ ገጽ ኤክሶም መልእኽቲ ኣካፊሎም። እቲ ቀዳማይ ሚኒስተር ሶማል ኣብ ኣስመራ ፍሉይ ኣቀባብላ ከም ዝተገበረሎም ገሊጾም። ፕሬዚዳንት ኤርትራ ኣብ ዝተረኸብሉ ተዘራሪብና ክብሉ እቶም ቀዳሞት ቀዳማይ ሚኒስተር ሶማል ገሊጾም። እቶም ቀዳሞት ቀዳማይ ሚኒስተር ዓብዱል ፋራሕ ሸረዲን ዘተን ኤርትራን ሶማል ንዘለዎም ጽኑዕ ደገፍን ብምትሕብባር ዘለና ኣድናቖት ንምግላጽ ዕድል ዝሃበና እዩ ክብሉ ኣጉሊሆም። እዚ ናይ ኣስመራ ምኽሪ ሰፊሕ ኣህጉራውን ዓለማውን ራእይ ንምስጓም ዝጅመር ጻዕሪ ክፋል እዩ ክብሉ እቶም ቀዳሞት መራሕቲ ገሊጾም። ንሓድነት ሉዓላውነት ሶማልን ንምጽናዕ ዝተገበረ ምኽክር እዩ ክብሉ እውን ኣጉሊሆም። ኢሳያስ ቀዳማይ መሻርኽቶም ፕሬዚዳንት ሶማል ሓሰን ሼክ መሓመድ ካብ ኢዶም እንተወጹ እኳ ኣብ ሓድሽ ቀጻሊ መራሒ ሶማል ተስፍኦም ዝገብሩ ይመስል። ዞባዊ ፖለቲካዊ ሓይሊ ምትሕልላፍ ቃልሲ ካብ ኣስመራ ክሳብ ኣዲስ ኣበባ፣ ካብ ሞቃዲሾ ክሳብ ካይሮ ቀጺሉ እዩ። ተንተንቲ ድማ ኣባይን ቀይሕ ባሕርን ኮይኖም ኣለዉ ኢሎም። ንመላእ ራያ ንምቁጽጻር ጻዕሪ የካይድ ዘሎ ህወሓት ንዝሓለፈ ሰሙናት ብበዝሒ ዘለዎም ዕጡቓት ናብ ከተማ ኣላማጣ ብምልኣኽ ተኹሲ ምኽፋቱ ዝዝከር ኮይኑ፣ በዚ ድማ ህይወት ሰባት ከም ዝጠፍአ ሓበሬታት ክወጽእ ጸኒሑ እዩ። ዕጡቓት ህወሓት ካብ ማእኸላይ ትግራይ ተበጊሶም ናብ ከተማ ኣላማጣ ብምእታው ተኹሲ ዝኸፈቱ ዝሓለፈ ሶኒ ፍርቂ ለይቲ ክኸውን ከሎ፣ በዚ ዕለት እዚ እንታይ ከም ዝተፈጠረ ብዝምልከት BBC ካብ ኩሉ ወገናት ሓበሬታ ብምእካብ ነቲ ዝነበረ ኩነታት ኣብ ጸብጻቡ ዳህሲስዎም። እዞም ዕጡቓት ህወሓት ምስ ፌደራላዊ ሓይልታት ጸጥታ ጥራይ ዘይኮነስ ግጭት ውሽጣዊ ብምእታው ኣብ መወዳእታ ድማ ኣብቲ ከባቢ ዝነበረ ሰራዊት ምክልኻል እውን ጣልቃ ብምእታው ነቲ ዝተፈጠረ ፍጻመ ንምቁጽጻር ጻዕርታት ከም ዝነበረ BBC ንገሊኦም ነበርቲ እታ ከተማ ብምውካስ ኣብ ዘመሓላለፎ ጸብጻብ ኣመልኪቱ። ስሙ ክገልጽ ዘይደለየ ሓደ ካብ ነበርቲ እቲ ከባቢ ንBBC ከም ዝገለጾ፣ ኣብታ ከተማ ለውጢ ተኹሲ ዝተፈጠረ ብረቡዕ ካብ ሰዓት 9 ክሳብ 11 ለይቲ እዩ ነይሩ። መብዛሕትኦም ህዝቢ ደቂሱ ስለ ዝነበረ እንታይ ከም ዝተፈጠረ ምርግጋጽ ዝተኻእለ ድሕሪ ምውግሑ ሓሙስ መስከረም ምዃኑ እውን ኣረዲኡ። BBC ንነበርቲ እቲ ከባቢ ብምውካስ ኣብ ሎሚ ዘመሓላለፎ ጸብጻብ ንግጭታዊ ምኽንያት ዝኾኑ ዕጡቓት ትግራይ ብብልጽግና ኣምሓራን ዝተሰርሐ ዝነበረ ወንጭፍ ኣደባባይ ብምፍራስ ሰንደቕ ዓላማ ኢትዮጵያ ኣውሪዶም ሰንደቕ ዓላማ ትግራይ ንምስቃል ኣብ ዝፈተንሉ ዝነበሩ እዋን ምዃኑ ኣመልኪቱ። ህወሓት ምስቲ ናይ 2 ዓመት ኲናት ብዝተኣሳሰረ ኣብ መላእ ትግራይ ሰንደቕ ዓላማ ኢትዮጵያ ከይረአ ከም ዝገበረ ዝፍለጥ እዩ። እቲ ሓደ ካብ ነበርቲ እታ ከተማ ንፌደራላዊ ንኮማንድ ፖስትን እቲ ኣደባባይ ንምስራሕን ሕቶ ኣቕሪቡ ምንባሩ፣ እንተኾነ ግና ፍቓድ ከም ዘይረኸበ ገሊጹ። ኣብ ቀረባ እዋን ሓይልታት ትግራይ ክልተ ቀበሌታት ናይታ ከተማ ምቁጽጻሩ እውን ተዛሪቡ። ኣብ ወንጭፍ ኣደባባይ ሰንደቕ ዓላማ ንምስቃል ኣብ ዝተገበረ ፈተነ ኣብ መንጎ ሓይልታት ትግራይን ፌደራል ግጭት ኣብ ዝተፈጠረሉ እዋን ሓደ ኣባል ኣባል ፌደራል ብተኹሲ ከም ዝተቐተለ ምስምዑ እቲ ሓበሬታ ኣረጋጊጹ። ድሕሪኡ ግና እቲ ውጥረት ብምግዳዱ ኣባላት ምክልኻል ናብቲ ቦታ ምስ ኣተዉ ኣብ ዝተፈጠረ ተኹሲ ቁጽሮም ሸውዓተ ዝበጽሕ ኣባላት ሓይሊ ትግራይ ከም ዝተቐተሉ ተዛሪቡ። እንተኾነ ግና ቢቢሲ ኣብ ጸብጻቡ ቁጽሪ እቶም ዝሞቱ ኣብ ገለልተኛታት ወገን ከረጋግጽ ከም ዘይከኣለ ኣፍሊጡ። ጸኒሖም ዝተቐተሉ ሓይልታት ትግራይ ኣብቲ ከባቢ ኣብ ዝርከብ ህንጻ መሓመድ ሉሕሉሕ ብምእታው ቤንዚን ኣርከፍኪፎም ብምቅጻል ጉድኣት ከም ዝበጽሑን ኣርባዕተ ሲቪላት ከም ዝተቐተሉን እቶም ቢቢሲ ዘዘራረቡ ነበርቲ እታ ከተማ ምዝራቦም ኣመልኪቱ። ኣብቲ ዝተቓጸለ ህንጻ ኣርባዕተ መሸጣ ሞባይል፣ ስፌት ክዳውንትን ከምኡውን ቡቲክ ከም ዝነበሩ ተገሊጹ። ነበርቲ እታ ከተማ በቲ ዝተፈጠረ ኩነታት ተደናጊጾም ሓሙስ ካብ ገዝኦም ከይወጹ ከም ዝወዓሉ ዝገለጹ ኮይኖም፣ ረቡዕ ድማ ውሑድ ምንቅስቓስ ጥራይ ከም ዝነበረ ይዛረቡ። ግዝያዊ ምምሕዳር ክልል ትግራይ ነቲ ናይ ቀደም ዞባ ደቡባዊ ትግራይ ምምሕዳር ብምፍራስ ሓደሽቲ መራሕቲ ብምሻም ይዝከር። እዚ ኣብቲ ከባቢ ውጥረት ፈጢሩ ዝነበረ ኮይኑ ተቃውሞታት ህዝቢ እውን ኣለዓዒሉ ነይሩ። ግዝያዊ ምምሕዳር ክልል ትግራይ ካብ መወዳእታ ወርሒ ሓምለ ጀሚሩ ንምምሕዳር ደቡብ ትግራይ ብሓድሽ ንምትካእ ዝገበሮ ፈተነ ተቃውሞ ገጢምዎ ነይሩ። ኤርትራ ኣብ ውሽጢ ሓደ ሰሙን ንራብዓይ ግዜ ንኢትዮጵያ ብዝምልከት ከቢድ ክሲ ኣቕሪባ። ንኣዘዝቲ ሰራዊት ኢትዮጵያ ከምኡውን ላዕለዎት ሰበ ስልጣናት መንግስቲ ብርቱዕ ወቐሳ ዝሰንዘረት ኤርትራ ሓድሽ ክሲ ሰሚዓ። ዝሓለፈ ሰሙን ረቡዕ ኤርትራ ብወግዓዊ ብበደለኛ ኣካል መግለጺ ድሕሪ ምውጻእ ብተኸታታሊ ንራብዓይ ግዜ ንኢትዮጵያ ብዝምልከት ተመሳሳሊ ክስታት ኣቕሪባ ኣላ። ሚኒስተር ዜና ኤርትራ የማነ ገብረመስቀል ሰበ ስልጣናት ፓርቲ ብልጽግና ተሰለፍቶምን ኣብ ልዕሊ ኤርትራ ብዘይ ሓላፍነት ዘካይድዎ ዘለዉ ወታደራዊ ወፍሪ ዳግማይ ከም ዝቐጸልዎ ብምግላጽ ክሲ ኣቕሪቦም። የማነ እዚ ዝበሉ ቀዳማይ ሚኒስተር ኣብይ ኣሕመድ ኢትዮጵያ ኣብ ቀይሕ ባሕሪ ብዛዕባ ዝነበራ ወደብ ዝተሰርሐ ጌጋ መጻኢ ክእረም እዩ ኢሎም ድሕሪ ምዝራቦም እዩ። ኣብ መግለጺኦም እዚ ክሕሰብ ወይ ክዝረበሉ ዘይግባእ ቀይሕ መስመር እዩ ኢሉ ኣጠንቂቓ። ብልጽግና ነዚ መርዛም ጀብሃኛ ናይ ኲናት ግጭታትን ኣጀንዳ ሒዙ የንዣብብ ኣሎ ኢላ ኤርትራ ወንጂላ። ካብ ኣይኤምኤፍን ባንኪ ዓለምን ካልኦት ፍሉያት ለገስታት ኣብ ዝተመርኮሰትን መምርሒኦም ኣብ ዝጽበን ቁጠባ ዝተደገፈ ስርዓት ንኹናት ይዳሎ ኣሎ ኢሉ እቲ መግለጺ ከቢድ ወቐሳ ኣቕሪቡ። ኣብ ኢትዮጵያ ዝካየዱ ዘለዉ ብዙሕ ወገናት ዘለዉ ውሽጣዊ ግጭታትን ብዙሕ ህይወት ንኽጠፍእ ንብረትን ንኽዓኑን ምኽንያታዊ ምዃኖም ዝገለጹ መግለጺ ኤርትራ፣ እዚኣቶም ውሽጣዊ ጸገማት ቀንዲ ኣጀንዳታት ክኾኑ ይግብኦም ነይሩ ኢሉ። እንተኾነ ግና ሰበ ስልጣናት ብልጽግና ንውሽጣዊ ጸገማት ቀዋሚ ፍታሕ ካብ ምድላይ ንላዕሊ ኣኼባታት ለውጢ ከምኡ እውን ኣኼባታት ምትሕብባር ኣፍሪካን ካሪብያን ከም መተዓሻሸዊ መንገዲ ይጥቀሙ ኣለዉ ኢሎም። የማነ ኣብ ገጽ ትዊተሩ ኣብ ዘስፈሮ መልእኽቲ ወቒሱ። እቲ ግድብ ኣብ መንጎ ጀነራላት ፍልልይ ፈጢሩ፣ ከም ሃገር ሓደ ዝኾነ መርገጺ ምሓዝ ኣይተኻእለን። እቲ ወታደራዊ ፍልልይ ፖለቲካዊ ፍልልይ እውን ኣስዒቡ፣ ንዓብዪ ግድብ ህዳሴ ዝምልከት እቲ ፍልልይ ዝተፈጠረ ኣብ መንጎ ጀነራላት ሱዳን እዩ። ንግብጺ ጽቡቕ ዜና ዝበሃል ኣይኮነን። ግብጺ ብዛዕባ ግድብ ህዳሴ ከምኡውን ብሓፈሻ ብዛዕባ ኣባይን ሱዳንን ከም መሻርኽቲ ጌራ እትሓስብ፣ ብዛዕባ ኣባይ ብዝምልከት ኢትዮጵያ ግብጽን ሓዊስካ ኣብ ተፋሰስ ኣባይ ኣብ ዝርከባ ሃገራት ግብጽን ሱዳንን ተነጺለን በይነን ናይ ምጽናሕ ታሪኽ ኣለወን። ብመሰረት ውዕል ወይ ስምምዕ መግዛእቲ ድማ እዘን ክልተ ሃገራት ማይ ኣባይ ሙሉእ ብሙሉእ ንርእሰን ጥራይ ምምቕራሕ ናይተን ዝተረፋ ሸሞንተ ሃገራት ተፋሰስ ኣባይ ግደ ዜሮ ዝገብራሉ ኩነታት ተፈጢሩ ከም ዝጸንሐ ዝዝከር እዩ። እተን ሃገራት ብኣቆጻጽራ ኣውሮፓውያን ብ1959 ማለት ቅድሚ 66 ዓመት ኣብ ዝበጽሑ ስምምዕ መሰረት 55.5 ቢልዮን ሜትር ኪዩብ ማይ ኣባይ ግደ ንግብጺ እዩ ክበሃል እንከሎ፣ ንሱዳን ድማ 18.5 ቢልዮን ሜትሮ ኪዩብ ማይ ክትወስድ ከም እትኽእል ኣብቲ ስምምዕ ክሰፍር ተገይሩ። እቲ ዝተረፈ ግደ ማይ ብትነትን ብዝተፈላለዩ ምኽንያታት ከም ዝባኽን ተገይሩ ብብኽነት ተመዝጊቡ ክኸውን ከሎ፣ ካብ ጸሊም ኣባይ 86 ሚእታዊ ማይ እተበርክት ኢትዮጵያ ናይተን ካልኦት ሸውዓተ ሃገራት ተፋሰስ ኣባይ ግን ዜሮ ተገይሩ ከም ዘየለዉ ተቖጺሩ። ግብጽን ሱዳንን በዚ ስምምዕ መሰረት ንሸውዓተ ዓሰርተ ዝኣክል ግዜ ነቲ ማይ በዚ መልክዕ ክመራቕቕሖ ጸኒሐን እየን። ብዛዕባ ኣባይ ዝምልከት ሱዳን እውን ንዓመታት መሻርኽቲ ግብጺ ኮይና ክትቕጽል ዝገበረ እዚ ናይ 1959 ናይ ማይ ግደ ምምቕራሕ ዝተባህለ ስምምዕ እዩ። ይኹን እምበር ምጅማር ህንጸት ግድብ ህዳሴ ግን ኣብዚ ዘመን እዚ መንግስቲ ናይቲ ቀዳማይ ፕሬዚደንት ሱዳን ኦማር ኣልበሽር ሱዳን ኣብ ጎኒ ግብጺ ከይትጸንዕ ገይርዋ። እቲ ኩነታት ንግብጺ ኣሰንባዲ ነይሩ። ኣልባሽር ብዛዕባ ግድብ ኣብ ጎኒ ግብጺ ተንሸራቲቶም ካብ ጎኒ ኢትዮጵያ ክጸንዑ ዝገብሩሉ ምኽንያት ረብሓ ሱዳን ምሕሳብ ምዃን ካብቲ ናይ ሽዑ መርገጺ ሱዳን ምርዳእ ይከኣል። ንረብሓ ሱዳን ዝጠቕሱ ድማ ብምህናጽን ግድብ ህዳሴ ካብ ኢትዮጵያ ሓይሊ ኤሌክትሪክ ንኽረክብ እቲ ግድብ ዝተጻረየ ማይ ስለ ዝለቅቕ ካብ ግድብ ህዳሴ ንታሕቲ ዘለዉ ናይ ሱዳን ግድባትን ብደለል ከይመልኡ ይግበር። ኣብ ክረምቲ ካብ ወሓዚ ንድሕን፣ ኣብ ክረምቲ ልዑል ማይ ረኺብና፣ ኣብ ዝተረፉ ወርሓት ክረምቲ ማይ ዘይንረኽበሉ ኩነታት ስለ ዘየለ፣ ነዚ እውን ብምቕያር እቲ ግድብ ሙሉእ ዓመት ስሩዕ ናይ ማይ ፍሰት ክህልወና ይገብር ዝብሉ ነበሩ። ይኹን እምበር እዞም ቀዳሞት ፕሬዚደንት ሱዳን ኦመር ኣልበሽር ንሱዳን ኣብ ውግእ ሕድሕድ ዘእተዉ ክልተ ጀነራላት ማለት ጀነራል ዓብዱል ፈታሕ ኣልቡርሃንን ጀነራል መሓመድ ሓምዳይ ዳጋሎን ሄሜትን ብሓበራዊ ብምሕባር ህዝባዊ ዓመፅ ካብ ስልጣን ተኣልዮም። ግብፂ ንሓደ ጀነራል ማለት ንጀነራል ዓብዱል ፈታሕ ኣልቡርሃንን ደጊፋ ጸኒዓ። ጀነራል ዳጋሎ ግብፂ ኣብ ውሽጣዊ ጉዳያት ሱዳንን ኢዳ ትእቱ ኣላ ክብል ብተደጋጋሚ ከሲሱ። ጀነራል ኣልቡርሃን ካብ ጎኒ ግብፂ ዝጸንዐሉ ሰብ ካብ ምዃኑ ሓሊፉ ንኢትዮጵያ ዘለዎም ኣረኣእያ ጽቡቕ ዘይኮነስ ኣሉታዊ እዩ። ኣብ እዋን ውግእ ትግራይ ኣልፋሽጋ ዝተባህለ መሬት ኢትዮጵያ ናብ ሱዳን ከጠቓልል ገይርዎም። ናብ ካይሮ ብምምላስ ዝፍለጡ እዮም። ድሕሪ ናይዚ ቀረባ መመረቕታ ግድብ ግድብ ህዳሴ ድማ መንግስቶም ምስ ግብፂ ሓደ ኮይኖም ናይ ውግዘት መግለፂ ዘውፅእሉ ኩነታት ተራእዩ። ሕጂ ድማ ብወገን ናይቲ ጀነራል ኣልቡርሃን ተፃራሪ ጀነራል መሓመድ ሓምዳይ ዳጋሎን ብምትሕባር ዓብዪ ግድብ ህዳሴ ተዛዚሙ ነዚ ብምብቃዕ ንኢትዮጵያውያን እንኳዕ ደስ በለኩም ዝብል መግለፂ ወፂኡ። ጀነራል መሓመድ ሓምዳይ ዳጋሎን ኣብዚ እዋን እዚ ርእሰ ከተማኦም ኒያላ ዝተባሃለ ቦታ ብምግባር ንክፋል ሱዳንን ዝመርሑ ዘለዉ ሰብ እዮም። እቲ መግለፂ ክወፅእ ዝተገበረ ድማ ብኦም ብካልኦትን መሻርክቶምን ዝምራሕ ሱዳን ፋውንዲንግ ኣልያንስ እዩ። በዚ ድማ እዚ መግለፂ ዓብዪ ግድብ ህዳሴ ንሃገራት ተፋሰስ ኣባይን ናይ ምትሕባር ድልድል ኮይኑ ከገልግል እዩ ኢሉ። ሱዳን ድሕሪ 2 ዓመት ውግእ ሕድሕድ ንክልተ ተኸፊላ ብክልተ መንግስቲ ኢና እናበለት ብዝዋግኡ ክልተ ጀነራላት እትምራሕ ሃገር ኮይና ኣላ። ውግእ ሎሚ እውን ቀፂሉ እዩ። ኣብ ኔፓል ፖለቲከኛታት ብሄሊኮፕተርን ብገመድን ተንጠላጢሎም ሃዲሞም። ንዓለም ዘዘራርቡ ተግባር ፖለቲከኛታት ኔፓል ኣብ ኔፓል ኣብ ዘመሓላለፈዎ ሰሙን ድሓር ዝተላዓለ ህዝባዊ ዓመፅ ክሳብ ሕጂ ቀፂሉ ኣሎ። ብጉዳይ ምብስባስ ዝተላዓለ ተቃውሞታት ዓመፅን ኣብ ማሕበራዊ መራኸብታት ተጀሚሩ ናብ ዘይተፀበዩ ኣንፈት በፂሖም። እቲ ዓመፅ ንቀዳማይ ሚኒስተር እታ ሃገር ካብ ስልጣን ክሳብ ምእላይ በፂሖም። ብተቃውሞን ዓመፅን ህንፃታት መንግስቲ ኔፓልን ዝነደዱ ክኾኑ ከለዉ ህንፃታት ኣድራሻን ባይቶ እታ ሃገርን እውን ሓዊ በሊዖም። እምበር ኣብዚ ዓመፅ እዚ ንመላእ ዓለም ዘዘራርብ ቪድዮ ወፂኡ። እቲ ዓመፅ ኣብ ዝተኻየደሉ ዝነበረ እዋን ህይወቶም ንምድሓን ንምውፃእን ዝሰኣኑሉ ኣባላት ባይቶን ፖለቲከኛታትን እታ ሃገር ብገመድ ተንጠላጢሎም ብሄሊኮፕተርን ከም ኣየር ወለድ እናተጓተቱ ተንጠላጢሎም ሃዲሞም። ብመንእሰያት ዝተላዓለ ዓመፅ ምንቅስቃስ ጄን ዜድ ዝብል ስያመ ተዋሂብዎ ክኸውን ከሎ ብዙሓት ሰበ ስልጣናት ኔፓል ክወርዱ ዝጠልብ ኮይኑ ኣሎ። ምብስባስ ከብቅዕ፣ ግልፅነት ክሰፍን ከምኡውን ፖለቲካዊ ለውጥታት ኣብታ ሃገር ክመፅእ እቲ ተቃውሞ ዝጠልብ ኮይኑ ኣሎ። ተቃውሞታት መንግስቲ ህንፃታት እታ ሃገር ሓሊፎም ናብ ሰበ ስልጣን ኣባይትን መዕረፍ ቦታታትን ዕላማ ገይሮም ክኾኑ ከለዉ ብፍላይ ሚኒስተር ኮሚኒኬሽን እታ ሃገር ፕሪቲቭ ሱባ ግሩንግ፣ ምክትል ቀዳማይ ሚኒስተር ቢሽኑ ፓውዴል ከምኡውን ሚኒስተሪ ፋይናንስ ቢሽኑ ፓራሳድ ፓውዴልን ይርከብዎም። ተቃውሞ እቲ ዓመፅ ኣብ ዝባርዐሉ ሓለውቲ ሰበ ስልጣን ናብቲ ዓመፅ ተኹሲ፣ በዚ ድማ ክሳብ ሕጂ 19 ሰባት ዝተቐተሉ ክኾኑ ከለዉ ብዙሓት ቆሲሎም። መንግስቲ ኔፓል ንዓመፅ ምኽንያት ዝኾኑ ማሕበራዊ መራኸብታት ኣልዒሉ ክኸውን ከሎ ከይሰርሑ ተገይሮም ዝነበሩ 26 ማሕበራዊ መራኸብታት ተኸፊቶም። እዚ ግን ዝደንጎየ ውሳነ እዩ። ቀዳማይ ሚኒስተር ካልኦት ላዕለዎት ሰበ ስልጣንን ብዝቕጥቅጥ ዝተለዓለ ስልጣኖም ክሓድጉ ከለዉ ሕጂ ነታ ሃገር መን ይመርሓ ዝብል ሕቶ መልሲ ኣይረኸበን። ሰራዊት ኔፓል ጸጥታ ንምኽባር ኢዱ ኣእትዩ ኣብ ኔፓል ናይ ሰዓታት እቶእቶ ተኣዊጁ ክኸውን ከሎ ተቃውሞታት ግና ባይቶ እታ ሃገር ክፈርስ፣ ለውጢ ቅዋም ክመጽእ ከምኡውን ግዝያዊ መንግስቲ ክምስረት ሕቶም የቕርቡ ኣለዉ። መንእሰያት ኔፓል ንዝበጽሖ ምብስባስ ብዝሰፍሕ ድኽነት፣ ዘይምዕሩይነት ምምራሮምን ኣብ ኣደባባይ ኣርእዮም ፖለቲካዊ መስመር ዝኽተሉ ምትእኽኻብ ኣኺሉና ክብሉ ድማ ድምጾም ምስማዕ ቀጺሎም። ሰበ ስልጣን ብገመድ ተንጠላጢሎም ብሄሊኮፕተር እናተጎተቱ ምምላጦም ኣብ ኔፓል ዘሎ ኩነታት ከም ዝኸፍአ ዘርኢ እዩ። ሰበ ስልጣን ኔፓል ዝኣተውዎ ናይ ጸጥታ ስግኣት ዝገልጽ ክኸውን ከሎ እቶም ፖለቲከኛታት ኣብ ገዝኦም ከባቢኦም ከምኡውን ክሕብኡ ከም ዘይኽእሉን ኣመልኪቱ። ቀጻሊ ዕድል ኔፓል ግና ክሳብ ሕጂ ዘይንጹር ኮይኑ ቀጺሉ ኣሎ። ኣብ ኣሜሪካ ዘዘራርብ ቅትለት ተፈጺሙ። እቲ ናይ ዶናልድ ትራምፕ መራሒ ሰብ ወግዓዊ ተሟጓታይን ሰብ ሚድያን ዝኾነ ኣሜሪካዊ ቻርሊ ከርክ ብረቡዕ ኣብ ልዕሊኡ ብዝተተኮሰ ጥይት ተቐቲሉ። እቲ 31 ዓመቱ ዝዕድሚኡ መንእሰይ ኣብ ሓደ ኮሌጅ ኣሜሪካ ኣብ ዝዳለዉ ስነ ስርዓት ሽቶ ተገይሩ ብዝተተኮሰሉ ጥይት ምቕታሉ ይዝከር። ናይ ኣሜሪካ ፖለቲከኛታትን ኣክቲቪስትን ቻርሊ ከርክ ቅትለት ኣዘራራብነቱ ቀጺሉ ኣሎ። FBI ብዛዕባ ቅትለት ቻርሊ ከርክ ተጠርጣሪ ኣሎንሶ ፎቶኡ ኣቃሊዑ። እዚ ተጠርጣሪ ንኽተሓዝ ሓበሬታ ንዝህብ ሰብ ድማ ናይ 100,000 ዶላር ሽልማት ከም ዘዳለወ ገሊጹ። ፌደራላዊ ቢሮ ምርመራ FBI ነቲ ናይ ቻርሊ ከርክ ቅትለት ዝፈጸመ ተኳሲ ንምርካብ ይሰርሕ ከም ዘሎ ኣፍሊጡ። እቲ ቢሮ ካብቲ ቦታ መጥቃዕቲ ቀረባ ኣብ ዝርከብ ጫካ ሓያል ዝኾነ ቦልት ኣሽከን ጠበንጃ ከም ዝርከብ ገሊጹ። FBI ከም ዝበሎ ናይ ተጠርጣሪ ገጽ እቲ ፍጻሜ ቅድሚ ምፍጻሙ ድሕሪ ምፍጻሙ ዝተሰኣለ ኣዝዩ ንጹር ዝኾነ ስእልታት ተረኺቡ ኣሎ። እቲ ቢሮ ብዙሓት ፍንጣራትን ብምርካብ ዝለዓለ እምነት ከም ዘለዎ ገሊጹ። ካብቶም ዝተረኸቡ ፍንጣራት ድማ ናይ መዳፍ ዓሸራ፣ ናይ ኢድ ቅንጣሻ ዓሸራን ናይ ጫማ ዓሸራን ይርከብዎ። እቲ ቅትለት ቻርሊ ከርክ ዝተፈጸመ ኣሜሪካ ኣብ ክልተ ተጻረርቲ ፖለቲካ ጎቦታት የማናይን ጸጋማይን ሪፐብሊካውያን ዲሞክራሲያውን ኣብ ከቢድ ምትፍናን ኣብ ዘለውሉ እዋን እዩ። እቲ ናይ ክልተ ቆልዑ ኣቦ ዝኾኑ ከርክ ኣብ ፖለቲካዊ ኣሜሪካ ብቕድሚት ምዃኑ ይፍለጥ። ኣብ ብሮድካስታት ኣብ ዘልዕሎም ፖለቲካዊ ማሕበራዊ ጉዳያት ብተወሳኺ ብዛዕባ ቁጽጽር ኣጽዋር ይዘራረብ። ከርክ ቅድሚኡ ቁሩብ ኣዋርሕ ከም ዝበሉ ከም ዕድል ኮይኑ በብዓመቱ ቁሩብ ሰባት ብጥይት ኣጽዋር ንኽቕተል ክህልወና እዩ፣ ስለዚ ሕገ መንግስቲ ምምሕያሽ የድልየና እዩ ኢሉ ነበረ። ከርክ ብዛዕባ ጾታ ዝልውጥ ሰባት ብዝነበሮም መሪር ተቃውሞ፣ ብዛዕባ ምኽሳስ ለበዳ ኮቪድን ዝነበሮ ጥርጣሬ ከምኡውን ብ2020 ትራምፕ ኣብ ምርጫ ተሸሪሖም ብዝብል መርገጺ ይፍለጥ። ቅትለት ከርክ ስዒቡ ኣብ መንጎ ዲሞክራሲያውን ሪፐብሊካውን ኣሜሪካ ወጥሪ ነጊሱ ኣሎ። ምርዳእን ብምትሕግጋዝን ኣይተኻእለን።